ተምሃሮ ትካላት ላዕለዎት ትምህርቲ ሃገርናን ናይ ቴክኒክ ኣብያተ ትምህርትን ንዓመታት ፍልጠት ድሕሪ ምስናቖም ናብ ትካላትን ሚኒስትርታትን ይምደቡ እዮም። ከም መርኣያ ናይዚ ድማ ሓንቲ ካብዘን ተምሃሮ ተቐቢለን ሞያዊ ኣበርክቶ ዘካይዳ ዘለዋ ዓንበርበብ ሼር ካምፓኒ እያ። ዝኸበርኩም ተኸታተልትና፣ ተምሃሮ ብመሰረት'ቲ ዝቐሰምዎ ፍልጠት ሞያዊ ኣበርክቶኦምን ክእለቶምን እንታይ ከም ዝመስል ናብ ዓንበርበብ ሼር ካምፓኒ ኣምሪሕና ንሓፈሻዊ ንጥፈታት እቲ ትካልን መንእሰያት ዘካየድዎ ዘለዉ ዕማምን እንታይ ከም ዝመስል ንምሉእ ምክትታል ናብታ መደብ ከብለኩም። ናብ ቀጽሪ ዓንበርበብ ሼር ካምፓኒ ኣብ ተምርሓሉ፣ መንእሰያት ሰራሕተኛታት እቲ ትካል ኣብ ንጡፍ ስራሕ ተጸሚዶም ይጸንሑኻ። ካብ ዝደቐቐ ክሳብ ዝዓበየ ብልሽት ዘጋጥመን መካይን ከኣ ሓፈሻዊ ጽገና ክግበረለን ትዕዘብ። እዞም ኣብ ዝተፈላለየ ክሊ ዕድመ ዝርከቡ ሞያውያን መንእሰያት ብመሰረት ዝቐሰምዎ ኣካዳሚያዊ ፍልጠት ተሓጊዞም ኣብ ባይታ ሞያዊ ንጥፈታቶም ከሰጋግርዎ እንከለዉ ብክእለቶም ትምሰጥ። ከም ባህሪ እቲ ስራሕ ዝጠልቦ እናተመላላእኻ ዝዕየይ ምስ ምዃኑ ወትሩ ሓባራዊ ዕዮ ዝካየደሉ እዩ። እዚ ኣሰራርሓ እዚ ኣብ ነፍሲ ወከፍ ኣባል ጽቡቕ ውህደት ከም ዝህሉ ዝገብር ኣብ ርእሲ ምዃኑ ምስ ግዜ ዕቤትን ምዕባለን ከርእዩ ዝድርኽ እዩ። ኣብ ነፍሲ ወከፍ ጽገና ዝካየደሉ ቦታን ክፍልን ዘወር ኢልካ ኣብ ትዕዘበሉ፣ ኩሉ ሰራሕተኛ ናይ ሓባር ቋንቋን መረዳእታን እዩ ዘለዎ። ምስ ዝዓየሎም መሳርሒታት ድማ ተወሃሂዱ እዩ። ብርእሰ ምትእምማን ከኣ ነናቱ እጃም የበርክት። ምስ ግዜ ክቀላጠፍ፣ ዝሓዞ ስራሕ ኣብ እዋኑን ግዜኡን ናብ ዓሚል ከረክብ ካብተን ናይ ዕለታዊ ንጥፈታት ምዃነን ምርዳእ ይከኣል። ኣብዚ ስራሕ 3 ዓመት ገይረ ኣለኹ። ብኤሌክትሮኒክስ ከዓ ወዲአ፣ ካብ ማይ ነፍሒ ማለት እዩ። ብኤሌክትሮኒክስ ቴክኖሎጂ ወዲአ። ኣብዚ ከዓ ከም ኣውቶ ኤሌክትሪሻን ይሰርሕ ኣለኹ ማለት እዩ። ኣብ ዓንበርበብ ሼር ካምፓኒ ትዕበ ትንኣስ ጽገና ዘድልያ መኪና ኣብ እዋኑ ናብ ዓማዊል ከም ትወሃብ ይግበር። ንክኢላዊ ዓቕሚ መንእሰያት ተወሳኺ ድርዒ ኣብ ሞያኦም ዝፈጥር እንተ ደኣ ሃልዩ፣ ድሕሪ ምጽንባር ናብዚ ሃገራዊ ትካል ብመሰረት እቲ ዝቐስምዎ ስልጠና ምዃኑ እዩ ዝበርሃልካ። ክሳብ ዓሚቕካ ነታ ማኪናሲ ክትዕርያን ድሌትካ ፈናጢሕካ ክትዕርያን ክትጽግናን ትኽእል ማለት እዩ። ሕጂ ማዕረ ክንድኡሲ ኣበርክቶ ኣለዎ እቲ ብኮርስ ብቲዮሪቲካል ዝወሰድናዮ ማለት እዩ። ዋላ ፕራክቲካል ዝተምሃርና ቀሊል ኣይኮነን። ሓንቲ ማኪናስ ክሳብ ድሌትካ ማለት እዩ። ሕጂ ናተይ ዓውዲ ሕጂ ኣብ እዛ ዲዝል ፊል ሲስተም ወይ ፖምፒሳ ኣላ። ብሓፈሻ ግን እተምሃርኮ ትምህርቲ ግን ሓፈሻዊ ኣብታ እዛ ሓንቲ ቬሂክልሲ ሓፈሻዊ ክንሰርሕ ከም ንኽእል ኢና ተማሂርና ማለት እዩ። ሕጂ ግን ናተይ ዓውዲ ኣብዛ ናይ ዲዝል ፊል ሲስተም ፖምፒሳ ኣለኹ። መጀመርታ ቶዮታ ቴክኒሻን ኢኻ ትመሃር። ቶዮታ ቴክኒሻን ወዲኤስ ሕጂ ኣብ ፕሮ ኣለኹ፣ ኣብ ናይ ፕሮ ኮርስ ኣለኹ ማለት ፕሮ ቴክኒሻን። ስለዚ እዘን ክልተ ኮርስ ኣብ ዓንበርበብ ወሲደ ኣለኹ። ኣብ ዓንበርበብ ሼር ካምፓኒ ካብ 1997 ዝፈለመ መሰልጠኒ ማእከል ከም ዘሎ ይፍለጥ። ናይ ቶዮታ ዓለም ለኸ መለክዒ ዝሓለወ ኮይኑ፣ ካብ መሰረታዊ ዕላማ ክሳብ ዲያግኖስ ማስተር ቴክኒሻን ዝበጽሕ ደረጃታቱ ድማ ዘለዎ እዩ። እቲ ስልጠና ብውሽጣዊ ዓቕምን ብናይ ደገ ክኢላታትን ዝወሃብ ኮይኑ፣ ብመሰረት ካብ ዝፈለመሉ ግዜ ኣትሒዙ 11 ግዜ መመረቕታ ከም ዘካየደ ሰነዳት እቲ ትካል የነጽር። ሓደ እቲ ሰብ ክቕየር ኣሎ። ካልኣይ ምስቲ ምዕቡል ኣውቶሞቲቭ ቴክኖሎጂ ክንከይድ ተደኣ ኮይንና ናይ ግድን እተን ማካይን ኮምፒውተራይዝ ኮይነን ስለ ዝመጻ ንዐአን ዝጽግን ዓቕሚ ሰብ እውን ከነዳሉ ኣለና። ሳልሳይ እውን ነቲ ዝረኸብናዮ ቴክኖሎጂ ኣብ ሕብረተሰብና ምትሕልላፍ፣ እዚ ከምቲ መሰረታዊ ወይ ድማ ዓንዲ ማእከል ናይ ስልጠና ናይ ዓንበርበብ ሸር ካምፓኒ እዩ። መብዛሕትኦም ዝሰልጠኑ ከዓ ጽቡቕ ኣጋጣሚ ኮይኖም ዳርጋ ልዕሊ 95 ካብ ሚእቲ መንእሰያት እዮም። ብመሰረት ዕላማታት ናይቲ ስልጠና ዝተማልአን ዘተኣማምንን ድሕረ መሸጣ ኣገልግሎት ምርካብ፣ ምስ ዘሎ ዓለማዊ ምዕባለ መካይን ቅልጡፍ ለውጢ እናምጽኣ ኣብ ዝኸዳሉ ዘለዋ እዋን ንዐአን ዝጽግንን ዝቕርብን ክኢላዊ ዓቕሚ ምፍራይ፣ ብስነ ፍልጠታዊ መንገዲ ከም ዝምራሕ ምግባር፣ ተበጺሑ ዘሎ ምዕቡል ቴክኖሎጂ ተሽከርከርቲ ኣብ ሕብረተሰብ ንምትሕልላፍ፣ ከምኡውን ቀጻልነትን ዕቤትን ትካል ምርግጋጽ ዝብሉ ካብቶም ዓንበርበብ ሼር ካምፓኒ ኣብ መንእሰያቱ ጸቒጡ ዝህቦ ስልጠና ምዃኑ እዩ ዝግለጽ። ኣዝዩ ውጽኢታዊ ክልተ ነገር እዩ። ሓደ እቲ ትምህርቲ ናይ ቶዮታ ስታንዳርድ ስለ ዝኾነ፣ ናይ ኩባንያ ቶዮታ ጃፓን ስታንዳርድ ስለ ዝኾነ፣ ኣዝዩ ገላጺ፣ ኣዝዩ ብዙሕ ዘሸግር ኣይኮነን። እሱ ጥራይ ዘይኮነ፣ እቲ ትምህርቲ ክልተ ዓይነት እዩ፣ ግብርን ክልሰ ሓሳብን እዩ። ሕጂ እቲ ክልሰ ሓሳብ ካብ ኩባንያ ቶዮታ ዝመጸ እዩ። እቲ ግብሪ ኸኣ ኣብዚ ዝቐሰምዎ እዩ። እተን ኩለን ዝሰልጠነን ኣብ ባይታ ተግቢርዎን ዶ ኣይተግበረን ብክልተ እዩ ዝምዘን። ብክልሰ ሓሳብ ብወረቐት ይምዘን ማለት እዩ። ብግብሪ ኸኣ እቶም ሓለፍቲ ኣብቲ ባይታ ዘለዉ ይመዝንዎ። ሕጂ ብክልቲኤን ፊት እዩ ዝገብር። ልዕሊ 80 ካብ ሚእቲ ኸኣ ከምጽእ ኣለዎ። ብክልሰ ሓሳብ ልዕሊ 80 ካብ ሚእቲ ከምጽእ ኣለዎ። ብግብሪ ልዕሊ 80 ካብ ሚእቲ ከምጽእ ኣለዎ። ልዕሊ 80 ካብ ሚእቲ ምስ ኣምጽአ እዩ ሰርቲፋይድ ዝኸውን። ሰርቲፋይድ ምስ ኮነ ሽዑ ኣብ ሙሉእ ዓለም ዘለዋ ከምዚ ናህና ወከልቲ ተቐባልነት ዘለዎ ባጀላ ይሕዝ ማለት እዩ። እቲ ዝበለጸ ብልጫ ናይ ገዛና ግን እንታይ እዩ? ጻዕቂ ስራሕ ኣሎ። ንኣሽቱ እዮም። እቲ ስራሕ ከማን ለክዕ ብቆጸራ ኢና ንቕበል ከማን፣ ምኽንያቱ ምስቲ ዘለና ጻዕቂ ስራሕ። ሕጂ ነዚ ምርኩስ ብምግባር ብዙሕ ስራሕ ስለ ዘሎ ቀልጢፎም እዮም ኣብ ሳልሳይ ዓመቶም ሲ ኣብቲ ዝለዓለ ደረጃ በጽሑ። ዓንበርበብ ሼር ካምፓኒ ኣብ 1984 እዩ ኣብ ትሕቲ ጽላል ህዝባዊ ግንባር ኣብ ሳሕል ዓንበርበብ ተመስሪቱ። ካብቲ እዋንቲ ኣትሒዙ ዝተጠርየ ሞያዊ ክእለት ከኣ ምስ ግዜ ዝተፈላለየ ምዕባለታትን ብዝሒ ሞያውያንን ከፍርን ባህሊ ምውርራስ ኣብ ሞያዊ ፍልጠት ከካይድን ክኢሉ እዩ። ኣብዚ እዋንዚ ዓንበርበብ ናይ ሰለስተ ኩባንያታት ጃፓን ወኪል ኮይኑ ዝሰርሕ ዘሎ ሃገራዊ ኩባንያ እዩ። ዝውክለን ኩባንያታት ቶዮታ፣ ያምሃን ኮማትሱን ኮይነን፣ ምሉእ ድሕረ መሸጣ ኣገልግሎት ኣብ ምብርካት ድማ ይርከብ። እዚ ትካል ዝተፈላለየ ጨናፍር ዘለዎ ኮይኑ፣ ዝበዝሕ ኣባላቱ ድማ ብክኢላዊ ዓቕሚ መንእሰያት ዝቖመ እዩ። ኩሎም መንእሰያት እዮም እቶም ኣባላትና። ጽቡቕ ኣጋጣሚ ኮይኑ፣ ክልተ ነገር እዩ። እቶም መንእሰያት ሕጂ ክልተ እዮም። ኣብዚ መንእሰያትና ሲ ክልተ ነገር እዮም ዝመሃሩ። ሓደ፣ እቲ በቲ ናይ ቶዮታ ስታንዳርድ ስልጠና ወስዱ፣ ኣብዚ ኸኣ ግብራዊ ዝኾነ ስራሓት ተካይዱ። ስለዚ እዞም ኣብዚ ዘለዉ መንእሰያት ብኹሉ መምዘኒታት፣ ብኹሉ ረቋሒታት ብቑዓት እዮም። ሕጂ እንታይ ድዩ፣ ኣብቲ ፕራክቲካል ብቲዮሪ ክትመሃር ከለኻ፣ ዳርጋ እቲ ስታይ፣ እቲ ቴክኒክስ ብዙሕ ኣይትፈልጦን ኢኻ። ኣብዚ ግን ብሞያ፣ ምስ ብዙሓት ክኢላታት ኮይንካ ከተብል ከለኻ፣ ነቲ ናህካ ኣፍልጦ ብዙሕ ኢኻ ተማዕብሎ ማለት እዩ። ሕጂ ከም ኣውቶ ኤሌክትሪክ ኮይነ እየ ዝሰርሕ ዘለኹ ኣብዚ። ኤሌክትሪክ ዘበላሸዋ መካይን ነዕሪ ማለት እዩ። ኣብ ሓጺር እዮም ኣብ ጽቡቕ ምዕባለ ዘርእዩ። ሕጂ ኩሉ ባይታ ስለ ዘለዎም ኣየደንጉዮምን እዮም። ቀልጢፎም እዮም ኣብ ምፍራይ ዝኣትዉ። ኣብ ሓጺር ግዜ ተማሂሮም፣ ተመክሮኦም ቀሲሞም ኣብ ፍርያት እዮም ዝኣትዉ። ንዓና ኸኣ ኣዝዮም እዮም ዝሕግዙና። ኣብ ዓንበርበብ ዝምደቡ ኣባላት ተምሃሮ ትካላት ላዕለዎት ትምህርትን ናይ ቴክኒክ ኣብያተ ትምህርትን እዮም። ብመሰረት ዝተምሃርዎ ዓውደ ትምህርቲ፣ ማለት ኣውቶሞቲቭ ቴክኖሎጂ፣ መካኒካል ምህንድስና፣ ካልእን ፍልጠት ዝዓጠቑ መንእሰያት ዝቕበል እዩ። ሽመይ ልዋም ታደሰ እበሃል። ካብ ማይ ነፍሒ ኸኣ ናብዚ መጺአ ኣለኹ ማለት እዩ። ኣብ ዓዲ ሃሎ ዝሰርሕ ነይረ፣ ሕጂ ካብ ተመዲበ እሰርሕ ኣለኹ። ሜካኒካል ወዲእና፣ ሕጂ ካብ ተመዲበ እሰርሕ ኣለኹ። ሓደ እንታይ እዩ፣ ዝበለጸ ባይታ ኣለዎ። ምኽንያቱ ካብ ካልእ ደቂ ኣንስትዮ ብብዝሒ ዘይኣትወኦ ሞያ ብምዃኑ ዝሓሸ ኣድቫንቴጅ ኣለዎ። እቲ ዝያዳ ጥቕሚ ዘለዎ ነገር ከኣ ሓለፋ ትረኽበሉ እዩ። ዝያዳ ኣስተማቒርካ ትመሃሮ ትምህርቲ እዩ። ፕራክቲካል እዩ ኸኣ እቲ ዝሓሸ ነገሩ ማለት እዩ። ስለዚ ብልምዲ ኣነ ኸኣ ፕራክቲካል ስለ ዝፈቱ ነቲ ሞያ መሪጸዮ ማለት እዩ። ኣብ 2010 ኣብዚ ተመዲበ መፅየ ማለት እዩ። ካብ ቴክኒካል ስኩል ተመሪቕና ምስ ወዳእና 2010 ናብዚ መፅየ። ሕጂ ኣስታት 12 ዓመት ገይረ ኣለኹ። ብሓፈሻ ኣብዚ ዝፅንሖተይ ከዓ ክሳብ ዲያግኖስ ማስተር ቴክኒሻን ኮርስ በፂሐ ኣለኹ። ቶዮታ ቴክኒሻን ተማሂረ፣ ፕሮ ተማሂረ፣ ሕጂ ከዓ ዲያግኖስ ምፍፃም በፂሕና ኣለና ማለት እዩ። ኣብ ማይ ነፍሒ ተምሃርካዮ ኣብዚ ክተብሎ ከለኻ፣ ኣብ ማይ ነፍሒ መብዛሕትኡ ዳርጋ ብፕራክቲካል እንዲ ብቲዮሪ እንዲ፣ ኣብዚ ግን ፕራክቲካል ክትሪኦ ከለኻ ብዙሕ ትምህርቲ ቀሲመ ማለት እዩ። እቲ ተምሃራይ ከለኻ እቲ ዲፓርትመንት ኣክቹዋሊ ጓል ስለ ዝኾንካ ክገብሮ ድየ ትብል ወይ ከዓ ፊውቸር ኣለዎ ዶ ማለት ኣብ መጻእስ ክሰርሓሉ ድየ ዝብል ስክፍታታት ኣሎ። ምስ መጻኻ ኣብዚ ግን እቲ ዝተምሃርካዮ ክሰርሓሉ ከም ትኽእል ትርኢ። ስለዚስ እቲ ዝተምሃርካዮ ብግብሪ ምስ ረኣኻ ተግቢረዮ ከዓ ትብል። ኩሉ ሻዕ ካብ ሓደ ኮሌጅ ተመሪቕካ ክትመጽእ ከለኻ እቲ 50 ካብ 100 እቲ ብቕዓት ናትካ፣ እቲ 50 ካብ 100 ኣብቲ ምስ ስራሕ ምስ ተዋፈርካ ትረኽቦ እዩ። ሕጂ እዚኦም ካብ ቴክኒካል ስኩል ዝመፁ፣ ብፍላይ ናይ ቴክኒካል ስኩል ቀጥታ ምስ ኣውቶሞቲቭ ስለ ዝኾነ ብዙሕ ፀገም የብሎምን ማለት እዩ። ካልኣይ እቶም ናይ ኣድቫንስድ ኣውቶሞቲቭ ቴክኖሎጂ ትበሃል ናይ ማይ ነፍሒ እውን ኣላ፣ ኣድቫንስድ ዲፕሎማ፣ ንሳቶም እውን ምስ ኣውቶሞቲቭ ስለ ዝኾነ እዞም ሜካኒካል ኢንጂነሪንግ ሕጂ ብዙሕ ፊልድ ስለ ዝመሃሩ እዚኣ ፍልይቲ ሓንቲ ንእሽተይ ካብቲ ብዙሕ። ሕጂ ብሕፅር ዝበለ ግን ኩሎም መንእሰያት ኣብዚ ምስ መፁ ሓድሽ እዮም ዝመሃሩ። እቲ ብክልሰ ሓሳብ ዝፈልጥዎን እዚ ብዚ ዝፈልጥዎን በበይኑ እዩ። ሓደ ምዕቡል እዩ እቲ ትምህርቲ ካብ ቶዮታ ዝመፀ ካብ ጃፓን ዝመፀ ስለ ዝኾነ። ካልኣይ ኣሎ ኣገባብ ኣካይዳ ናህና እውን KPI ንብሎ ኣሎ። ንኣብነት ሓንቲ ስራሕ ክንደይ ጀሚሮም ክንደይ ውድእዋ ገለ መገምገሚ ኣለና፣ መገምገሚ ክስታያት። ሕጂ ብሕፅር ዝበለ እዞም መንእሰያት ኣብዚ ምስ መፁ እቲ ዝሐጉሰካ ኣብ ዝሓፀረ እዋን እዮም ቀልጢፎም ነቲ ምዕባለ ዝረኽብዎ። ከምቲ ሓንቲ ወይ ዝጠቐስክዎ ኣብ ውሽጢ 3 ዓመት እቲ ዝለዓለ ደረጃ ክበፅሕ ይኽእል እዩ። ነፍሲ ወከፍ ኣባል ዝተፈላለየ ተመክሮን ዓቕምን ዝውንን ኣብ ርእሲ ምዃኑ ሓድሕድ ምትሕግጋዝ ዝንጸባረቐሉ እዩ። እቲ ሓደ ዝፈልጦ ሞያ ነቲ ዘይተማህሮ የፍልጥን ናይ ሓባር ምርድዳእ ከም ዝህሉን ይግበር። ኪኖዚ ባህሊ ዓያይነትን ተመክሮ ምትሕልላፍን እምበኣር ክብሪ ሞያ፣ ጥንቁቕ ኣካይዳ፣ ተወፋይነት፣ ሓላፍነት ምስካምን ካብቶም ኣብ ቀጻሊ ስራሕ እቲ ትካል ጎሊሖም ዝንጸባረቑ ንጥፈታት መንእሰያት እዮም። ሕጂ ካብቶም ኣያታትና ዋላ እውን ኣብ ዝጸንሑና ሲነርናትና ብዙሕ ትምህርቲ ቀሲምና ኢና። ንሕና እውን ልክዕ ከምኡ ኢና ነመሓላልፎ ናብቶም ትሕቴና ዘሎ ማለት እዩ። ሕጂ ዝኾነ ርኽበታት እንድሕር ኣሎ ማለት እዩ፣ ከምዚ ፍሉይ ነገር እንድሕር ረኺቡ ሓደ እቲ ልዕሌና ዘሎ ነቶም ትሕቲኡ ዘሎ የመሓላልፍ። ምትሕባእ ዝበሃል ነገር የለን ኣብ ስራሕ ማለት እዩ። ሕጂ ንዓና ካብቶም ልዕሌና ጽቡቕ ዝኾነ ፖዚቲቭሊ ሓሳባት ወሪስና ኢና፣ ንሕና ከዓ ናብቶም ታሕተዎት ከዓ ብኸምኡ ኢና ነመሓላልፎ ማለት እዩ። ልዕሊ ብቓላት ዝግለጽ እዩ። ሕውነታዊ ቤታዊ ፍቕሪ ዘለዎ ገዛ እዩ። ብፍላይ ከዓ ኣብ ኣባላት ማለት እዩ። ኣባላት ልዕሊ ኣሕዋትን ስድራ ቤትን ኢና ማለት እዩ። ሓደ ገዛ ኢና። ስለዚ ኣዝየ ዘፍቅሮ፣ ኣዝየ እየ ከዓ ዝፈትዎ። ሕጂ ሓንቲ መኪና ናብ ጽገና ክትመጽእ ከላ ኣብ ሓንቲ ኣብነት ሜካኒካል ሪፔር እንድሕር መጽያ ኣብ ሓንቲ ግሩፕ ወድን ጓልን ዋላ ሰለስተ ኣርባዕተ ገለ ክኾኑ ይኽእሉ እዮም። ሕጂ ኣዝዮም እዮም ዝተሓጋገዙ። ነታ ስራሕ ሸር እዮም ዝገብርዋ። ኣብ ሓጺር እዋን ተወዲኣ ከም ትወጽእ ከዓ ገብርዋ። ሕጂ እቲ ናይ ምትሕግጋዝ፣ እቲ ናይ ተመክሮ ምልውዋጥ እውን ኤሌክትሪካል ሪፔር ኣሎ፣ ሜካኒካል ሪፔር ኣሎ፣ ኢንጂን ኦቨርሆል ገለ ኩሉ ስለ ዘሎ ተመክሮ ሲ ኣብ ሓጺር እዋን እዮም ዝቐስሙ። ሼር ናይ ምግባር ባህሊ ከዓ ኣለና ኣብዚ ገዛና። ዋላ ኣብ ክላስ ኮይኑ ዋላ ኣብዚ ፕራክቲካል ዝሰርሕሉ ሼር ናይ ምግባር ባህሊ፣ SST ኣለና ኣብዚ። ጽቡቕ መሳርሒ፣ ምዕቡል መሳርሒ ዘለዎ፣ መጽሓፍቲ እውን ሪፈር ዝገብርሉ መጽሓፍቲ ስለ ዘሎ ኩሉ ዳርጋ ውዱእ እዩ። ኣዝዩ ከዓ ንዖም ሓጋዚ እዩ። ተምሃሮ ንዓና ከዓ ኣብ ምዕባል ብጣዕሚ እዮም ሓጊዞምና። መጺኦም ናይቲ ባህሊ ናይ ዓንበርበብ ሒዞም ቀልጢፎም ንኽዓብዩ ንዕኦምን ነዚ ትካልን ኣዝዩ ሓጋዚ እዩ። ሕጂ ኣብዚኣ ዘለና በበይንና ዲፓርትመንት ኢና። ሕጂ ኣነ ኣብ ኣውቶ ኤሌክትሪክ ኣለኹ፣ ሓንቲ ኣብ መካኒክ ኣላ፣ ሓንቲ ከዓ ፖምፕ ኣላ። ምትሕጋዝና እውን ከምኡ። ሕጂ ንኣብነት ኣብቲ ዝንወስዶ ክላሳት ናይ መካኒክ ኮርስ ክንወስድ ከለና እቲ ኣነ ኣብ ናይ ኤሌክትሪክ ስለ ዘለኹ እቲ ናይ መካኒክ ግድን ክፈልጦ ኣለኒ። ስለዚ እሰን ንዓይ ኣነ ከዓ ንዐን ማለት እዩ። ኩላትካ ስትተሓባበር በብዘለኻዮ ዲፓርትመንት ኦፍ ኮርስ ትተሓጋገዝ። ብዙሓት ንፉዓት ቴክኒሻናት ኣለዉ። ካብኦም ብዙሕ ኢኻ ትመሃር። ካብ ቴክኒካል ዝመፁ እውን ብዙሕ ሞያ ቀሲሞም ስለ ዝመፁ ፕራክቲካል ድዩ ገለ ብዙሕ ስታይ ኢኻ ትቐስም ካብኦም። ብዙሕ ዓይነት ሞያታት ማለት እዩ። ንእሽተይ ፍልጠት ነበረትካስ እንዳዕበኻያ ኢኻ ትኸይድ ኣብዚ። ተሳታፍነት መንእሰያት ደቂ ኣንስትዮ ኣበርክቶኦንን ኣብ ዓንበርበብ ካብቲ ብኣብነት ዝጥቀስ እዩ። እዚ ሞያ ዝበዝሕ ብደቂ ተባዕትዮ ተዓብሊሉ ዝጸንሐን ክነጥፍሉ ዝጸንሑን እኳ እንተኾኑ፣ ምስ ግዜ ካብ ትካላት ላዕለዎት ትምህርትን ናይ ቴክኒክ ኣብያተ ትምህርትን ተመዲበን ናብዚ ትካል በብእዋኑ ዝተጸንበራ እዘን ሞያውያን ደቂ ኣንስትዮ ናይ ስራሕ ዝምድና ክፈጥራን ነብሰን ክኽእላን ተመክሮአን ከመሓላልፋን ዓያይነተን ከንጸባርቓን ክኢለን እየን። ኣነ ኣጋጣሚ ዕድል ኮይኑ ክፍሊ ፖምፒስታ እየ ዘለኹ። ፖምፓ ከም ፖምፒስታ ኮይነ እሰርሕ ኣለኹ። ፖምፓ ሓንቲ ንእሽተይ ፓርት ዘይኮነ ዓቢ ፓርት ናይ ሓንቲ መኪና እዩ። ከም ልቢ ናይ መኪና ማለት እዩ። እቲ ዝበለጸን እቲ ዝዓበየን ክፍሊ ናይ መኪና ናይ ፖምፓ ማለት እዩ። ኣባኻ ከም ቴክኒሻን ኮይነ እሰርሕ ኣለኹ። ክትመርጾ ከለኻ መጀመርታ እቲ ዲፓርትመንት ዝኾነ ሰብ ስክፍታ ኣሎ፣ ወላ ናይ ብሓቂ ዲኺ ገለ ብለካ ሰብ ኣወዳት ጥራሕ ስለ ዝኣትዎ። ሕጂ እንታይ ኣብዚ መጀመርታ እቲ ናተን ድሌት ወሳኒ እዩ። ምኽንያቱ እቲ ናተን ድሌት እንተሎ ክበጽሖ እየን። ኣብ ዘይድሌትካ ኣቲኻ ግን ዝግበር የለን። ስለዚ እቲ ድሌተን ክበጽሖ ምዃኑ ክኣምና ኣለወን። ፕላስ ንዓኻ ዝሕግዝ ሰብ ኣሎ፣ ኩሉ ግዜ ዘፍርሰካ ኣሎ፣ ዝሕግዘካ ኣሎ። ነቲ ናትካ ዝሕግዝ ሰብ ከኣ ክትክተሎ ኣለካ። ስለዚ ስክፍታስ የብልክንን። መጀመርታ እቲ ድሌትክን ጥራሕ ፍለጦ፣ እቲ ድሌተን ምስ ፈለጦ ከኣ ዘይብጻሕ የለን። መጀመርታ ንዓይ ዋላ ክጅምሮ ከለኹ እቲ ዓውዲ ውሑዳት ኣዋልድ ኣወዳት እዮም ዝበዝሑ። ሕጂ ዋላ እቲ ምስ ኣወዳት ክስታይ ክኾነካ ይኽእል እዩ፣ ከምዚ ክብርትዓካ ይኽእል እዩ፣ ይልመድ እዩ። ሕጂ ንኣብነት ኣነ ኣብዚኣ ምስ መጻእኩ ክሪኣ እንተ ደኣ ኮይነ ብጣዕሚ ከምዚ ናይ ጽቡቕ ኣቀባብላ ተቐቢሎምና። ሕውነታዊ ፍቕሪ፣ ኣብ መንጎ ብዙሓት ኣሕዋት ዘለኻ ጓል ኮይንካ ኣዚኻ ትሕንቀቐሉ፣ ልዕሊ ኩሉ ኸኣ ሞያ ትቐስመሉ፣ ብፍሉይ ዓይንኻ ትረኣየሉ ገዛ እዩ። እቲ ዝያዳ ትረኣየሉ ነገር ከኣ እንታይ እዩ? ኣብ ማእከል ብዙሓት ኣወዳት ከም ምዃንካ፣ እሞ ኸኣ ምስቲ ዘለና ዋሕዲ ብዝያዳ ነቲ ሞያ ንኽትፈልጦ፣ ንኽትቀስሞ፣ ዝያዳ ትምህርቲ ከማን ኣብዚ ብፊልድ ንኽትፈልጦ ዝሕግዘካ ዓውዲ ኮይኑ እየ ረኺበዮ። ዓንበርበብ ሼር ካምፓኒ ተቐቢሉ ምሉእ ጽገና ዝገብረለን መካይን ወይ ዓማዊሉ መንግስታውያን ትካላትን ኩባንያታትን ምዃኑ ይሕበር። ንኹሉ ዓይነት ቶዮታ ዘለዎ መኪና ክገልግል ዝመርጽ እኳ እንተኾነ፣ ምስ ዘሎ ጻዕቂ ስራሕ ግን ቀዳምነት መንግስታውያን ትካላት ሰሪዑ ኣገልግሎት ዝህብ እዩ። ንኣብነት ኣብ ሚኒስትሪ ሃብቲ ባሕሪ ተመጺና ብክልተ ዓይነት ኢና እቲ ምስኦም ነዊሕ ዝሰራሕናሉ። ሓደ ነቶም ልምዳውያን ገፈፍቲ ዓሳ መብዛሕትአን ዳርጋ ልዕሊ 80 ካብ ሚእቲ ያማሃ ዓጢቖም ስለ ዘለዉ፣ ነተን ዓጢቖመን ዘለዉ መታን ብዙሕ ኣገልግሎት ክህብኦም ወይ ድማ ባሕሪ ከኣ ከምቲ ትፈልጦ ብዙሕ ክሳይ ስለ ዝኾነ ስልጠና የድሊ ነይሩ። ነዚ ምርኩስ ብምግባር ምስ ሚኒስትሪ ሃብቲ ባሕሪ ብምውህሃድ ዳርጋ ኣብ 44 ቁሸታት ናይ ገፈፍቲ ዓሳ ዘለዎ ተንቀሳቒስና ኣብ 10 ቦታ ማለት እዩ፣ ስጋዕ ዳህላክ እዚ ስልጠና እዚ ሂብናዮም ማለት እዩ። ንነፍሲ ወከፍ ገፋፍ ዓሳ ሓጺር እዩ እቲ ስልጠና። እንኮላይ እውን መጽሓፍ ንእሽተይ ብዓረብን ብትግርኛን ኣዳሊና ነቶም ገፈፍቲ ዓሳ ኣድላይ ዝኾነ ስልጠና ሂብናዮም። እሱ ጥራይ ዘይኮነ ምስ ቴክኖሎጂ ባሕሪ ኣብ ባጽዕ ዝነበረ ኮሌጅ፣ ኮሌጅ ቴክኖሎጂ ባሕሪ ዝብል ምስኦም እውን ናይ ኣሰልጠንቲ ስልጠና ሂብና። እቲ ናይ ኣሰልጠንቲ ስልጠና እንታይ እዩ ሕጂ ነቶም መማህራን ደፍርይዎም ተምሃሮ እዚ ናህና ፍርያት ፈሊጦም ከመሓላልፍዎ ማለት እዩ። ስለዚ ምስቲ ኮሌጅ ናይ ባሕሪ እውን ምስኦም ዳርጋ ጽቡቕ ዝኾነ ነቶም ናይ ኣሰልጠንቲ ስልጠና ነቲ መማህራን ናይ ክሳብ ጌርና። ካልእ ምስ ሃብቲ ሓይሊ ባሕሪ እውን ከምኡ ተመሳሳሊ ጽቡቕ ዝኾነ ዝምድናታት ኣለና። ዋላ ምስቲ ናቶም መሰልጠኒ ማእከል ኣብ ደንጎሎ ዘለውን እኹል ስልጠናታት ኣብኡ ሂብና ማለት እዩ። እሱ ጥራይ ዘይኮነ ዋላ ምስዚ ማሞስ ክብገስ ከሎ እውን ንርእሱ ነቶም መማህራን ናይ ኣሰልጠንቲ ስልጠና ሂብና። በጠቓላሊ ሕጂ ኣብዚኦም ጥራይ ዘይኮነ ኣብ ኩለን እቲ ናህና ፍርያት ሒዞም ዘለዉ ንዕኦም ዝምልከት ግቡእ ስልጠና ሂብና። ዕላምኡ ከኣ መታን ኣፍልጦ ሃልይዎም ግቡእ ኣተሓሕዛ ክሕዝወን እሞ ዕድሚኤን መታን ክነውሕ፣ እተን ተሽከርከርቲ ወጻኢታት መታን ብውሑድ ወጻኢ ነዊሕ ከገልግላ ክንዲ ንሕና ጥራይ ንፈልጥ ነቲ ሕብረተሰብና ከም ዝፈልጥ ጌርና። ነዚ ዕላማና። እዚ ሃገራዊ ትካል ምስ መሻርኽቲ ኣካላት ምውህሃድ ዘለዎ ኮይኑ፣ መንእሰያት ሰራሕተኛታቱ ብመንጽር ዓጢቖሞ ዘለዉ ሞያዊ ክእለት፣ ሓፈሻዊ ኣፍልጦ ሕብረተሰብ ንምስፋሕ ካብቲ ብቐጻሊ መንእሰያት ኣዋፊሩ ዝጽዕረሉ ዘሎ ዕላማታት እዩ። ሓደ ካምፓኒ ኣብቲ ሕብረተሰብሲ እጃም ክህልዎ ኣለዎ። እጃሙ ከበርክት ክኽእል ኣለዎ። ንግዲ ኮይኑ መኽሰብ ምኽዕባት ጥራይ ዘይኮነስ ነቲ ሕብረተሰብ እውን ከበርክቶ ኣለዎ። ሕጂ ክብግስ ክንብል ከለና ከም ተልእኾ ዝወሰድናዮ ንዝረኸብናዮ ምዕቡል ኣካይዳ ናብቲ ሕብረተሰብና ከነተሓላልፍ ኢልና ከም ሚሽን ወይ ድማ ከም ተልእኾ ወሲድናዮ። በዚ መሰረት ሃገራዊ ግቡእና ንምግባር ስለ ዝኾነ ዝተፈላለዩ ንጥፈታት ኣካይድና ማለት እዩ። ብክልተ ዕላማ ኣሎ። ሓደ እቶም ዓማዊልና በዚ ናብ ዓማዊልና ንገብሮ ስልጠና እንድሕር ደኣ እቶም ዓማዊልና ሰልጢኖም እተን ፍርያት ጽቡቕ ገይሮም ክሕዝወን ይኽእሉ እዮም። ምኽንያቱ ኣፍልጦ ህልዎም፣ መዓስ ሰርቪስ ትግበር፣ ብኸመይ ሰርቪስ ትግበር፣ ብኸመይ ይተሓዛ፣ ኣተሓሕዛ ናይተን ተሽከርከርቲ ከመይ ክኸውን ኣለዎ ኣፍልጦ ይህልዎም። ሕጂ ኣፍልጦ እንተለዎም ንዓና ሓገዝ እዩ ማለት እዩ፣ ነቲ ሃገር እውን ሓገዝ እዩ። እተን ተሽከርከርቲ ክንዲ ብሓጺር ዕድመ ክሳይ ዝኾና ነዊሕ ዕድመ ክህልወን ይኽእል፣ ግን ክስልጥኑ ኣለዎም እቶም ተጠቀምቲ ማለት እዩ። ነዚ ምርኩስ ብምግባር ካልኣይ እውን ከምዚ ዓንተወይ ዝጠቐስኩልካ ከም ሃገራዊ ኩባንያ ኣበርክቶና ናብዚ ሃገር ንምዕዛዝ እዚ ተልእኾ እዚ ሓንጺጽና ሰሪሕናሉ ተዓዊትናሉ ኸኣ። ኣብ ኮሌጅ ይብላኻ ንሕናስ ከምዚ ስክፍታ ይገብረለን። ሕጂ ክትበጽሖ ትኽእላ ኢኽን እየ ዝብለን ንዐን ቀንዲ። ምክንያቱ ኣብ ወዳት ሽግር የለን። ነተን ኣዋልድ ግን እተን ትሕተይ ዘለዋ ክትበጽሖ ትኽእላ ኢኽን ኣለዋ እውን። ሕጂ ከምዚ ክመሃራ ኢለን ዝመጻ ኣለዋ። ንዐን እዋ ትሕግ ከምዚ ምሽ ተርእየን እቲ ፕራይመሪ ዝኾነ ነገር ክበጽሖ ከም ዝኽእላ፣ ብሓፈሻ እቲ ንእሽተይ ነገራት ከማን ተሪኻንስ እቲ ዝኸበደኻ ይኽእሎ እየ። ክኽእሎ ከም ዝኽእላኻ ተርእየን። እዚ ኩሉ ግዜ ናይ ጉልበት ጥራሕ ይመስለካ። ትተሓጋገዝ ኢኻ፣ ሓደ ሰብ ኣይኮነን ዝሰርሖ። ወላ ወዲ ኮይኑ በይኑ ይሰርሖን እዩ። ካልኣይ ወዲ ኣሎ፣ ሳልሳይ ወዲ ኣሎ። ስለዚ እሳ ኸዓ ዘጸግም እንተኾይኑ ዝተሓባበሩ ኣለዉ፣ ዝተሓጋገዙ ኣለዉ። እሳ ኸዓ ግድን ኣይኮነን ጉልበት። ሕጂ ኣነ ዝሰርሖ ግድን ጉልበት ዝደሊ ኣይኮነን። ዝያዳሲ ናይ ኣተሓሳስባ ዘድልየካ እዩ። ብውሕድ ወላ ኣይትስራሓዮ ተሓቢርካዮ ሓንቲ ሓገዝ እያ። ስለዚስ ኣየሸግርን እዩ፣ ኣጆኽን እዩ ክብለን ዝደሊ። ኣቲኻ ክትሪኦ እንከለኻ ዝያዳ ዝኾነ ይኹን እዋን ዕጋበት ኣለዎ፣ ሰላም ኣለዎ። እንደገና ከም ጓል ዘይኮንካ ኣብቲ ቦያታ ምስ ኣተኻ ልክዕ ከም ወዲ ኢኻ ንነብስኻ እውን ትሓስባ፣ ካብ ኩሉ ኣካይዳኻ ጀሚርካ። ስለዚ ዝተፈለየ ህይወት፣ ዝተፈለየ ናይ ናብራ ኣካይዳ ንክህልወካ እውን ኣዝዩ ይሕግዘካ እዩ። ስለዚ ንክደፍረኦ እምበር ንክፈርሖ ኣይኮንኩን ኣነ ዝመኽረን። ጥዑም እዩ፣ ኢንጆይ ትገብሮ ኢኻ፣ ተስተማቕሮ ኢኻ እውን፣ እሱ ኢኻ ዝመኽረን። ዝያዳ ኩሉ ነገር እንታይ እዩ፣ ነቲ ዘለካ ፊልድ ብተመክሮ ንክተዕብዮ ትምህርቲ ናይ ባይታ ይፈጥረልካ እዩ። ዕቤት እንዳረኣኻ እውን ትኸደሉ ሞያ እዩ። ስለዚ ኣዝዩ ተመራጺ ቤት እዩ ማለት እዩ። ሞተር ምጽጋን ካብ ዝኸበደ ክሳብ ዝፈኾሰ፣ ኣብ ሓፈሻዊ ስራሕ ኤሌክትሪክ፣ መካኒክ፣ ወቕታዊ ሰርቪስ፣ ኩሉ ኣካል መኪና ምጽጋን፣ ሕብሪ ምልካይ፣ ባትላሜራ ምቕጥቃጥ፣ ታፒሰሪ፣ እዝን ካልእን ምስ ዓበይቲ መሳርሒ ማሽነሪታት ተዋሂዱን ተመቓቒሉን ብመንእሰያት ዝዕመሙ ንጥፈታት እዮም። ነዝን ካልእን ወትሩ ክዓምዎን ናብ መዛዘሚ ከብጽሕዎን ዓማዊል ዕግበቶም ክገልጹን እንከለዉ፣ እዞም ሞያውያን መንእሰያት ብሞይኦም ኩርዓት ይስምዖም። በቲ ዝወዳእናዮ ዓውዲ ኣውቶ መካኒክ ተወዚዕና ናብዚ መጺእና ኣለና። ብጣዕሚ ማለትሲ ተማሂርና ንሃገር ነፍሪ ኣለና፣ ዋላ ስድራና ንሕግዞ ኣለና፣ ብኻልእና ከዓ ደቅና ከማን ነዕብዮ ኣለና ማለት እዩ። ሞያሲ ቀሊል ኣይኮነን። ሕጂ ኣነ ንመንእሰያት ወይ ኣብ ቴክኒካል ዘለዉ ተምሃሮ ከመሓላልፎ ደሊ ዓቢ ሞያ እዩ። ማለት ሕጂ ከዓ ሳይንስፊክ ኮይኑ እዩ፣ ማለት ኮምፒውተራትን ገለን ተሰነየ ኮይኑ ዘሎ። ኣብኡ ሕጂ ምስ ሳይንስ ክጓዓዙ ኣለዎም። ቀሊል ከም ዘይምዃኑ፣ ከቢድ ከ ኣይኮነን፣ ኖርማል እዩ፣ ክመሃሩ ከም ዘለዎም ቀሊል እዩ ማለት እዩ። መጀመርታ እቲ ናቶም ተስፋ ዝሃቡኻ ወይ ከዓ እቲ ጽቡቕ ኣቀባብላ ንዓኻ ሓገዝ እዩ ዝኾነካ፣ ሓደ ሓይሊ እዩ። ክትቅጽል ክትብርትዕ ይገብሩኻ እዮም። ስለዚ እቲ 3 ዓመት ስኻ ዘበልካዮ ከዓ ውጽኢታዊ ከም ዝነበረ ረኣየካ። ማለት ካብ መጀመርቱ ተስፋ ከይቆረጽካ እንተ ደኣ ጀሚርካ ብዙሕ ትስጉም ኢኻ፣ ትርእዮ ኢኻ። ካብታ መጀመርታስ ወላ ሕጂ ትብል ሰብ ኣብ ኮምፕላሴን ርኢካ ይግረም፣ ወላ ኣይኣምኑን ገሊኦም ገለ። ሕጂ ወይ ይብል ካብታ ዝነበርኳስ ሕጂ ሰጒመ ይብል። መንግስትና ዝገብረልና ዘሎ ብቐሊሉ ክትመን ኣይከኣልን ድዩ። ዳርጋ ኩሉ ተመሃራይስ ብጥሩሕ እዩ ዝመሃር ዘሎ። ነዚ ተጠቂሙ ከላይ እቲ ተመሃራይ ክጥቀመሉ ይላቦ ማለት እዩ። ዝዓበየ ዕጋበቱ ንነብስኻ እዩ መጀመርያ። ምኽንያቱ ከም ጓል ኣንስተይቲ ነብስኻ ክትክእል ክኢልካ እውን ማዕረ ወዲ ተባዕታይ ኮንካ ጠጠው ክትብል እቲ ዝዓበየ ዕጋበት ንዓኻ እዩ። ስለዚ ብደረጃ ሃገር፣ ብደረጃ ኔሽን ናትካ እውን ክተመስግኖ እትኽእል ነገር ተሃልዩ ዝዓበየ ዕጋበት ኣለዎ፣ ቅሳነት እውን ኣለዎ። ንዝሰራሕካሉን ዝተምሃርካሉ ንነብስኻ ንስድራኻ ብዓቢኡ ኸኣ ንሃገርካ ትዕውተሉን ትሕጉሰሉን ሞያ ስለ ዝኾነ ሰብ ዝኸዶ ነገር ክኸይድ እየ ዝብል እየ።